ፋሽስት አብይ አሕመድን መሻረክቱ ኢሳያስን ህዝብ ናይ ምፅናት ተግባሮም ብምቕፃል ኣብ ከተማ መቐለ ደብዳብ ነፋሪት ፈፂሞም ኣለዉ። እቲ ኣብ ከባቢ መፃወቲ ኩዕሶ እግሪ ባሎንን ቤተ ክርስትያን እንዳ ጆርግስ ንዝተካየደ ፋሽስታዊ ደብዳብ ክልተ ሰላማውያን ሰባት ከም ዝመቱ እውን ተሓቢሩ ኣሎ። ሃፍቶም ጉሮያንስ ተኸታትልዎ ኣሎ። ደርጊት ትማሊ ቃልሲ ህዝቢ ትግራይ ንምዕፋን ዓሳ ንምሓዝ እቲ ባሕሪ ምንፃፍ ብዝብል ጅምላዊ ጨፍጫፋት ኣካይዱ እዩ። ኣብ ሓውዜንን ካልኦት ከባብታት ትግራይን ዝተፈፀመ ግፍዓዊ ጨፍጫፍ ድማ መርኣያ እዩ። ብግፍዕታት ገዛእቲ ደርብን ፋሽስታውያንን ዘይርብርብ ህዝቢ ትግራይ ሓረ ነንበር ኣይተንበርከኸን። ናይ ኣያታቱ ዝሓዘ ፋሽስት ኣብይ ኣሕመድን መሻርክቱ ውልቀ መላኺ ኢሳያስን ህዝቢ ትግራይ ናይ ምፅናት ተግባራቶም ኣጠናኺሮም ቀፂሎም ኣለዉ። ከተማታት ብከበድቲ ብረት ምዕናው ብኣየር ህዝቢ ምድብዳብ ክርዕዱ እውን ይፍትኑ ኣለዉ። ሎሚ ኣብ ከተማ መቐለ ዝተፈፀመ ፋሽስታዊ ተግባር ኣብይን መሻርክቱን መቐፀልታ ናይቲ ክፍፅሙ ወፀኒሑ ኣረመናዊ ተግባር እንትኸውን ብርክት ዝበለ ሰላማዊ ሰብ ኣብ ዝነብረሉ ከባቢ ቤተክርስትያን ዳ ጆርግስን ማይዳ ኩዕሶ ባሎንን ደብዳብ ነፋሪት ኣካይዶም። በቲ ደብዳብ ነፋሪት ዝመሃርሉ ዝነበረ ቦታ ዝፈረሶም ተምሃሮ ቤተ ክርስትያን እንዳ ጆርግስ ዝኾኑ ኣካላት ንግፍዓዊ ፍፃመ ኣብይን መሻርክትን ከም ዝስዕብ ይገልፅዎም። ኣየር መፅያ ያው ዘይሓሰብና እዮ ንግሆ መፅያ ናና እኳ ቀደም ብወር ኢና ንሰማዕ ነርና ክድድዎ ኩም ዝተኣከቡ ይብለና ነይሩ። ሕዚ ግን መፅያ ኣብ መረባና መፅያ ድብድባት እናኸይድና ንብረትና ገዛና ተቃፂሉ ደጊም ምንም ክንገብር ስለ ዘይንኽእል ጉያና ዓንዩ ስለ ዝኾነ ደጊም ኣብ ጉዕዞ ኢና ንረከብ ካብሎ መዓንቲ ጀሚርና ያው ደጊም ኣብ ገዛኻ መፂኻ ምውቃዕ ስለ ዝኾነ ምንም ኣማራፂ ስለ ዘይብሉ መንግስቲ ትግራይ ዝወሰኖ ክንፍፅም ኢና ደጊም ናብ ግድል ይኹን ናብ ኩነታቱ ናብ ዘለና ክንኸይድ ኢና ብዙሕ እዚ ኣማራፂ ስለ ዘየለ ካዓድና ጎይና ምንም ናምልጠሉ ስለ ዘየብልና ዓድና እንድሕር ንጭፍጨፍ ኮይና ተሰዲድና እውን ናብ ካሊእ ሃገር ምንም ኣማራፂ ስለ ዘየብልና ካብ ዘሎ መዓንቲ ፈቃደኛ ኢና። ኩነታት እዚ ከምዚ ድብለዎ እዞም ሓለፍትና ይኹን መራሕትና ናይ ህዝቢ ምጥፋእ ናይ ዘርኢ ምጥፋእ እዩ እምበር ዝሓዊ ኣውሪድካ ድብዳ ማለት ኣብዚ ህዝቢ ህንደይ ህዝቢ ከም ዘለዎ ህንደይ ፍጥረት ከም ዘለዉ እዚ ህዝቢ ይፈቱ ኢላ ኣለካ ኣብዚ ህንደይ ፍጥረት ዘለዎ ቦታ ምድብዳብ ማለት ኣብ ህዝቢ እውን ካብ ሓሳብ ስለ ዝወፀ እዩ። ህዝቢ እውን ከምዚ ይፈቱ የመልክተና ማለት እዩ እና ህዝቢ ዘይፈቱ የይብለዉ ግን ስለ ዘይፈትዉ ግን ኣብዚ ደውድዮም እኒሆ ማለት እዩ። ነበርቲ እቲ ከባቢ ብወገኖም እቲ ኩነታት ኣዝዩ መደንገፂ ከም ዝነበረ ንዲዳብልዩ ቲቪ ገሊፆም። እግዚኣብሔር ይመስገን እንትና ኣብ ሰውዳ ኣብ ድሕሪቲ ኣውዲቆዎም በይ ኣብዚ ገዛ ውዲቆዎ ተዝኸውን ብጣዕሚ ጉዳት ካብፃሕና ነይሮም ግን ንሕና ሰውዒድ ንእሽተ ጨረ ረኪብና ኣለ ግን ዳሕና ኢና በቃ እግዚኣብሔር ይመስገን። ኣብ ገዛ ውሽጢ በቃ ኮፍ ኢልና ኢና ነርና ምንም እናሰራሕና ይነርና ኮፍ ኢልና ንሃለና ካብኡ ድምፂ መፅ መጀመርያ ካብ ድምፂ ምስ መፀ ክትኸድ ተላ ዝኣየር ሲ ተኩሲ ኢና ተኮሶ ኣንሕና ግን በቃ እግዚኣብሔር መስገን ዳሕና ኢና ኢና ንሕና። ግፍዓዊ ፍፃመ ፋሽስት ኣብይን መሻርክትን ኣመልኪቶም ሓበሬታ ዝሃቡና ኣዛዚ ፖሊስ ክፍለ ከተማ ቀዳማዊ ወያነ ኢንስፔክተር ገብረዝሄር ኣለማዮ ብወገኖም በቲ ደብዳብ ነፋሪት ንብረት ዜጋታት ከም ዝዓንውን ሰለማውያን ዜጋታት ከም ዝተሰውኡን ገሊፆም። ናይ ኣየር ደብዳብ ከተማ መቐለ ብፍላይ ክፍለ ከተማና ኣብ ጣብያ ዋልታ ቀጠና ማይ ደገነ ከባብና ተባሃለ ዝፍለጥ እዚ ፍፃሚ እዚ ኣጋጢሙ እዩ። ርእሲ ዘሎ ኣካል ክሓስቦ ዘይኽእል ኣብ ልዕሊ ንፁሓት ኣካላት ኣብ ንብረቶምን ኣብ ሂወትን ዝበፅሐ ሓደጋ ኣሎ። ኣብ ልዕሊ ናይ ንገባር ወይም ናይ ዩኒቨርቲ ህንፃታት እውን ሳዕቤናት ዝበፅሑ ኣለዉ። ኣብ ውልቀ ሰባት እውን ቀሊል ይኹን ናይ ሂወት መስዋዕት እውን ዘጋጠመሉ ለፍቲ ከባቢ ፋሽስት ኣብይ ኣሕመድን መሻርክቱን ትግራዋይ ካብ ምድረገፅ ንምጥፋእ ዝገብርዎ ዘለዉ ደብዳብ ቀጻሊ ክኸውን ስለ ዝኽእል ሕብረተሰብ መሰል ሓደጋ እንተጋጥም ካብ ምትእኻብን ናብ ሓደጋ ዘጋጠመሉ ቦታ ካብ ምኻድን ክዕቀብ እቶም ኣዛዝ ፖሊስ ኣገንዚቦም። ሓበሬታ ተፀቢዩ ፅሩይ ሓበሬታታት እናተቐበለ እናተረድአ ብመሰረት እውን በዓል ንባዕሉ ዝረዳዳኣሉ ከባቢኡ ዝሕልየሉ ካሊእ ሳዕብያናት እውን ክበፅሕ ይኽእል እዩ። ብመሰረት ጥራሕ ናብኡ ናይቲ ከባቢ ምትእካብ ከይኮን ናይ ካሊእ ግበናት ከይፍፀሙ እውን ጥንቃቐ የድሊ እዩ። ምስራቃት ከጋጥም ይኽእል እዩ። ካልኦት ግበናት እውን ከጋጥም ይኽእሉ እዮም። እቲ ምሳና ዛእቲ ዝእከብ ሰብ መን ምዃኑ እውን ካብ ዘይምርዳእ ዝመፅእ ሳዕብያናት ቀልል ስለ ዘይኸውን ነዚ ኩነታት እዚ ዝተረዲእ ሕብረተሰብና ካብዞም ኩነታት እዚኦም ክቁጠብን ክጥንቀቕ ክመሃር ከም ዘለዎ ተዘይኮይኑ ግን ፅቡቅ ኩነታት ስለ ዘይኮነ በዚ መሰረት ተረድዩ ክእረም ከም ዘለዎ እየ በዚ ኣጋጣሚ እዚ መልእኽተ ክሕልፍ ዝደሊ።
ገለሰብ ሙያን ድምጻያነ አበዛ ቦሪቶም እታ ሚግ 29 ተንስተባለት ደብዳብ ዘካይደት ነፋሪት ዋንነታ ናይ ኢትዮጵያ ከም ዘይኮነትን ናይ ውልቀ መላኺ ኢሳያስ ክትኸውን ከም ትኽልን ዝተሓበረ ኮይኑ ተወሳኺ መረዳእታ ኣብ ዝሰረኸበ እዋን ብዝርዝር ከም እናቕርብ ንሕብር።